ሰላም፣ ከመይ ትጸንሑ ፍትዋትን ክቡራትን ተኸታተልቲ ቀዳሞት ሚድያ? ንሰዓት ዘዳለናልኩም ትኩሳት ሓበሬታት ሒዝናልኩም ቀሪብና ኣለና። ኣብ ናይ ሎማዓንቲ ሓበሬታትና እውን ኣብ ኩሎም ግንባራት ኲናት ዝተረኸቡ ዓወታት ብዝምልከት መንግስቲ ትግራይ ዘውፅኦ መግለፂ፣ ከምኡ እውን ኣብ ግንባር ማይ ጸብሪ ሸሞንተ ታንክታትን ኣርባዕተ መዳፍዕን ከም ዝተቓጸላ ዝድህስስ ሓበሬታ፣ ከምኡ እውን ኣብ መሬት ትግራይ ዓበይቲ መስተንክራት ብሓፈሻ ይስርሑ ከም ዘለዉ፣ ኤርትራ ኣብ ዓለም ዝነውሐ እዋን ሰባት ዝተኣስሩላ ሃገር ምዃና፣ ከምኡ እውን ብስደት ቀዳመይቲ ምዃና ዝድህስስ ዝወፀ ሓበሬታን ካልኦትን ሒዝናልኩም ቀሪብና ኣለና። ክትከታተሉና ንዕድም። ብፈለማ ብመግለፂ መንግስቲ ትግራይ ክንጅምር። ወታደራዊ ኮማንድ ሰራዊት ትግራይ ልፍንታውያን ጸላእቲ ህዝቢ ትግራይ ሙሉእ ብሙሉእ ንምጽናት ዓሊሞም ብኩሎም ግንባራት ዝጀመርዎ መጠን ሰፊሕ ወራር ብልዑል ጽንዓትን መስተንክራዊ ጅግንነትን ሓየት ሰራዊትና ይምከት ኣሎ። ልፍንታውያን ጸላእትና ንጻውዒ ሰላም ተሓሲሞም ካብ 18 ነሓሰ 2014 ዓመተ ምህረት ጀሚሮም እናካየድዎ ዝርከቡ ወፍሪ ምጽናት ህዝቢ ትግራይ ብመስተንክራዊ ጅግንነትን ሓጺናዊ ጽንዓትን ሓየት ሰራዊትና እናተመከተ እዩ። ኣብዚ ንልዕሊ ክልተ ኣዋርሕ ብዘይምቁራጽ ዝቕጽል ዘሎን ብዓይነቱ ፍሉይ ዝኾነን መጠነ ሰፊሕ ወራር ናይ ኢትዮጵያና ሻዕብያን ሙሉእ ሓይልን ኩሎም ተኽእሎታትን ናይ ኣምሓራ ፍሉይ ሓይሊ ፋኖን ምልሻን ኣብ ኩሎም ግንባራት ብሙሉእ ዓቕሞም እናተሳተፉ እዮም። ኣብዚ እዋን ብግንባር ዓድዋ 49 ናይ ኢትዮጵያን ናይ ሻዕብያን ክፍላተ ሰራዊት ዝተሰለፉ እንትኸውን፣ ብሓደ ኣንፈት ካብ ዓድዋ ናብ ዕዳጋ ዓርብን ማይ ቅነጣልን፣ በቲ ካልእ መዳይ ድማ ካብ ዓድዋ ናብ ማርያም ሸዊቶ ገንደብታ ፈረስማይ ሓውዜን ንምእታው ዓሊሞም ዝተንቀሳቐሱ እንትኾኑ፣ ኣብዚ ግንባር ቅድሚ 127 ዓመታት ኣብ ልዕሊ ባዕዳዊ ወራር ሰራዊት ጣልያን ዝተመዝገበ ዓወት ዝመሳሰል ታሪኽ ይድገም ኣሎ። ኣብዚ ከባቢ ካብ ዓድዋ ናብ ኣንፈት ዕዳጋ ዓርቢ ኣብ ልዕሊ ዝተንቀሳቐሰ ሰራዊት ጸላኢ ሓየት ሰራዊት ትግራይ ኣብ ፈላፍል ብዝገበሮ ዘሎ ዕዉት ምክልኻልን ጸረ መጥቃዕትን ሰፍ ዘይብል ክሳራ እናሸከሞም እንትኸውን፣ ማእለያ ዘይብሉ ሓይሊ ጸላኢ ከም ቆጽሊ የርግፎም ኣሎ። ብተመሳሳሊ ካብ ዓድዋ ናብ ኣንፈት ማርያም ሸዊቶ ኣብ ልዕሊ ዝተንቀሳቐሰ ወራር ሓይሊ ጸላኢ ሓየት ሰራዊትና ብዝገብሮ ዘሎ ዕዉት ውግእ ሓሙሽተ ናይ ሻዕብያ ኣጋር ክፍላተ ሰራዊት፣ ክልተ ናይ ኢትዮጵያ ኣጋር ክፍላተ ሰራዊትን ሓደ ናይ ሻዕብያ መካናይዝድ ክፍለ ሰራዊትን ዝዓበየ ሓይሎም ተደምሲሶም ኣለዉ። ኣብዚ ውግእ ሓደ ዙን ሽዱሽተ መዳፍዕን ዝርከብዎም 46 ተሽከርከርቲ ተቓጺሎም እዮም። ኣብዚ ውግእ 622 ሚሊ ሜትሮ መዳፍዕ እንትቃጸሉ፣ 222 ሚሊ ሜትር መድፍዕ ድማ ብሓየት ሰራዊት ትግራይ ተመንዚዑ ኣሎ። በዚ ኣንፈት ዝተንቀሳቐሰ ሓይሊ ጸላኢ ዝዓበየ ሓይሉ ሞት፣ ቁስልን ምሩኽን ኮይኑ ኣሎ። ኣብዚ ግንባር ዝግበር ናይ ህልውና መኸተ ሕጂ እውን ተጠናኺሩ ይቕጽል ኣሎ። ብግንባር እገላ ወረርቲ ሓይልታት ዕርዲ ሰራዊት ትግራይ ንምስባር ተደጋጋሚ ፈተነታት እናገበሩ እንትኸውን፣ ብሓጺናዊ ጽንዓት ሰራዊት ትግራይ ይምከት ኣሎ። ብግንባር ዛላምበሳ 11 ናይ ሻዕብያ ኣጋር ክፍላተ ሰራዊት፣ ትሽዓተ ናይ ኢትዮጵያ ኣጋር ክፍላተ ሰራዊትን ሓደ ናይ ሻዕብያ መካናይዝድ ክፍለ ሰራዊትን ብድምሩ 21 ክፍላተ ሰራዊት ዝሳተፍ ዘሎ ግንባር እዩ። ልፍንታውያን ወረርቲ ሓይልታት ዕርዲ ሰራዊት ትግራይ ንምስባር ንልዕሊ ሓደ ወርሒ ቀትርን ለይትን ሰፊሕ ርብርብ ዋላ እንተገበሩ፣ ሓየት ሰራዊትና ነዞም ሓይልታት ጆኖሳይድ ብዝግባእ እናመከተ ጽኑዕ ዕርዱ ኣይተደፈረን። ብግንባር ደቡብ 29 ናይ ኢትዮጵያ ኣጋር ክፍላተ ሰራዊት፣ ሓሙሽተ ክፍላተ ሰራዊት ናይ ኣምሓራ ፍሉይ ሓይልን ብኣሽሓት ዝግመት ናይ ኣምሓራ ፋኖን ምልሻ እናተሳተፉ እንትኸውን፣ እዞም ሓይልታት ብኣንፈት ጨርጨር፣ በሪ ተኽላይ፣ ኮረምን ተደጋጋሚ መጥቃዕቲ እናካየዱ እዮም። ሓየት ሰራዊት ትግራይ ኣብዚ ግንባር እውን ብኣሽሓት ዝቑጸሩ ወረርቲ እናርገፈ ብጽንዓት ይምክት ኣሎ። ብኻልእ ኣንፈት ሓየት ሰራዊት ትግራይ ኣብ ከባብታት እንዳባጉናን ጸለምትን፣ ማለት እውን ዲማ፣ ኣብ መንጎ እንዳባጉናን ዓዲ ገብሩን፣ ኣዝማች ረዳኢ፣ ቤት ማራ፣ ጭላ፣ ውቕሮ ማራይን ሰለኽላኻን ዕዉት መኸተን መጥቃዕትን እናካየደ ይርከብ። ብኸባቢ ደስኣ እውን ኣብ ዝሓለፈ ዝተወቕዐ ናይ ሻዕብያ ሓይሊ ዕርዲ ሓየት ሰራዊት ትግራይ ንምስባር ሕጂ እውን ተደጋጋሚ ፈተነ እናገበረ እንትኸውን፣ እዚ ወራሪ ሓይሊ ብተደጋጋሚ እንዳተጸፍዐ እዩ። ልፍንታውያን ሓይልታት ህዝቢ ትግራይ ሙሉእ ብሙሉእ ንምጽናት ዓሊሞም እናካየድዎ ዘሎ ወራር ሕጂ እውን ኣጠናኺሮም እናቐጸሉ እንትኸውን፣ መስተንክራዊ ጅግንነት መለለዩ ዝኾነ ሓየት ሰራዊትና ብዝገርም ጽንዓት እናመከቶ ይርከብ። እዚ ጎዲልዎ ዘይበሃል ህዝቢ ትግራይ እውን ምስ ሓየታትን ዋዕሮታትን ደቁ ኮይኑ ታሪኻዊ ተጋድሎ የካይድ ኣሎ። ብቐጻሊ እውን መሬት ትግራይ መቃብር ጸላእትና ብምግባር ህልውና ህዝብና ብዘላቕነት ውሑስ ንምግባርን ሰራዊት ትግራይ ብዝለዓለ ጽንዓትን ጅግንነትን ከም ዝዋደቕ እናረጋገጸ፣ ሓየት ሰራዊትና ብዝገብሮ ዘሎ ታሪኻዊ ተጋድሎን መስተንክራዊ ቅያን ልዑል ሓበንን ክብርን ከም ዝስምዖ ድማ ወታደራዊ ኮማንድ ሰራዊት ትግራይ ክገልጽ ይፈቱ። ሎሚ ንግሆ ኣብ መሬት ትግራይ መስተንክር ከም ዝተሰርሐ ተሓቢሩ። ሰራዊት ትግራይ ኣብ ዝተፈላለዩ ግንባራት ብዝገብሮ ዘሎ ዕዉት መኸተን መጥቃዕትን ብዙሓት ጸላእቲ ምስ ንብረቶም እናተደምሰሱ ምዃኖም ፍልፍላትና ካብ ግንባር ሓቢሮም። ሎሚ ንግሆ እውን ብተመሳሳሊ ብወገን ሰሜን ምዕራብ ትግራይ ብኣንፈት ጸለምቲ ፍየል ውሃ ንልፍንታውያን ሓይልታት ደምሲሱሎም። እዚ ኣብ ጥቓ ከተማ ማይ ጸብሪ ዝተገብረ ኲናት ጸላእቲ ተደጋጋሚ ፈተነ ዋላ እኳ እንተካየዱ፣ ካብ ምድምሳስ ግን ዓዲ ኣይወዓሉን። ኣብዚ እቲ ካልእ ዓወት እውን ማእለያ ዘይብሎም ኣጽዋራት ከም ዝተማረኹ እዮም ፍልፍላትና ኣረጋጊጾም። ሰራዊት ትግራይ ዛጊድ ብዝተፈላለዩ ግንባራት ብዝስዕቦ ዘሎ ቅዲ ኲናት ሓውሲ ድብያን ስሩዕን ኲናት ዕዉት ኮይኑ ይቕጽል ከም ዘሎ ድማ ብዙሓት ዓለም ለኻዊ ተንተንቲ እናሓበሩ ይርከቡ። ብተዛማዲ ኣብቲ ግንባር ማይ ጸብሪ ሸሞንተ ታንክታትን ኣርባዕተ መዳፍዕን ከም ዝተቓጸላ እዩ ተፈሊጡ። እቲ ኣዝዩ ገዚፍ ቁጽሪ ዝነበሮ ብማይ ጸብሪ ክሓልፍ ዝፈተነ ሰራዊት ኢትዮጵያ ምስ ታንክታቱ፣ መካናይዝዱን ሰራዊት ትግራይ ሓያል ውቅዒት ብምብጻሕ ከም ዝደምሰሶ ድማ ንምፍላጥ ተኻኢሉ። ብኣንፈት ማይ ጸብሪ ንዝኣተወ መካናይዝድ ሰራዊት ኢትዮጵያ ሰራዊት ትግራይ ብዝፈነዎ ሓያል መጥቃዕቲ ኣሽሓት ካብ ሰራዊት ኢትዮጵያ ክረግፍ ከሎ፣ ልዕሊ ሸሞንተ ታንክታትን ኣርባዕተ መዳፍዕን ከም ዝተቓጸላ ድማ ፍልፍላትና ካብቲ ግንባር ኣረጋጊጾም። ዕጡቓት ሓይልታት ኣምሓራ ምስ ወተሃደራውያን መካይኖም ኮይኖም እውን ክሳብ ኣፋፌት ሽረ ተዋፊሮም ከም ዘለዉ እዩ ተፈሊጡ። ሸራሮ፣ ዓዲ ሃገራይ፣ ዓዲ ነብሪኢድ ሓያሎ ሰላማውያን ሰባት ይርሽኑ ከም ዘለዉ እውን እቲ ከባቢ ብዙሕ ኲናት ዝተኻየደሉ ብምዃኑ ምድረ በዳ ከም ዝተቐየረን ዝሓበሩ ፍልፍላትና፣ ትማሊ ኣዝዩ ገዚፍ ቁጽሪ ዘለዎም ዕጡቓት ፋኖ፣ ፍሉይ ሓይሊ ምልሻን ኣምሓራን ካብ ሽረ ንዓዲ ዳዕሮ ኣብ ዝወስድ ማጻ ዝበሃል ከባቢ ከም ዝተራገፉን ሓያሎ ወተሃደራዊ ፒክኣፕ መካይን ዝሓዙን ወተሃደራውያን ልብሲ ፋኖ ፍሉይ ሓይሊ ኣምሓራ ዝለበሱን ምዃኖም እውን ተረጋጊጹ ኣሎ። ብተዛማዲ ዜና ኣብ ፊናርዋ ኣብ ዝተኻየደ ውግእ ድማ ብበዝሒ ፍሉይ ሓይሊ ኣምሓራን ፋኖን ዝነበርሉ ኮይኑ ኣሽሓት ዕጡቓት ኣምሓራ ኣብዚ ግንባር ብኸቢድ ከም ዝተደምሰሱ ካብቲ ግንባር ዝተረኽበ ሓበሬታ ኣነጺሩ። ኤርትራ ኣብ ዓለም ዝነውሐ እዋን ሰባት ዝተኣስሩላ ሃገር ምዃና ሕቡራት መንግስታት ዓለም ኣፍሊጡ። በዝሒ ኤርትራውያን ስደተኛታት ምስ ቀዳሞት ሸሞንተ ሃገራት ዓለም እውን ተሰሪዑ ኣሎ። ፍሉይ ተኸታታሊ ጉዳያት ሰብኣዊ መሰላት ኣብ ኤርትራ ንሓፈሻዊ ባይቶ ሕቡራት ሃገራት ኣብ ዘቕረቦ ጸብጻብ፣ እቲ ኩነታት ኣዝዩ እናኸፍአ ይኸይድ ኣሎ ክብል እዩ ኣጠንቂቑ። እቲ ኣብ 2020 ኣቆጻጽራ ፈረንጂ ዝተመዘዘ ፍሉይ ተኸታታሊ ወይ ከዓ ስፔሻል ራፖርተር ሱዳናዊ መሓመድ ዓብዱል ሰላም ባቢከር፣ እታ ሃገር ኣባል ቤት ምኽሪ ሰብኣዊ መሰላት ኮይና ክተብቅዕ ምስኡ ዘይምትሕብባራ ብድሆ ኮይኑ ከም ዘሎ እዩ ገሊጹ። ስርዓት ኤርትራ መዝነትን ለበዋታትን ኣካላዊ ሰብኣዊ መሰላትን ሙሉእ ምትሕብባር ዘይምሃብ ትቕጽሎ ብምህላዋ ንተኣማንነትን ክብርን ስርዓት ሰብኣዊ መሰላት ሕቡራት ሃገራት ኣብ ምልክት ሕቶ ዘእቱ እዩ ከም ዝበለ ቤት ጽሕፈት ሰብኣዊ መሰላት እቲ ውድብ ኣብ ዘውጽኦ ጸብጻብ ሓቢሩ። ቪላታት ተባሂሎም ዝጽውዑ ሚስጥራውያን ናይ ስቅያት ቦታታትን ግዱድን ገደብ ኣልቦን ውትድርናን ኣካል ናይቲ ኣብ ኤርትራ ዝፍጸም ዘሎ ምግሃስ መሰላት ምዃኑ እውን እቲ ፍሉይ ተኸታታሊ ሓቢሩ። መንግስቲ ትግራይ ኣብ ፈለማ 90ታት ኣብ ቀይዲ ዘእትዎም ብዙሓት ውልቀ ሰባት ክሳብ ሎሚ ሃለዋቶም ከም ዘይፍለጥ ተሓለቕቲ መሰላት ንብዙሕ እዋናት እናገለጹ ምምጽኦም ዝፍለጥ እዩ። ኣብ መስከረም 2001 ኣቆጻጽራ ፈረንጂ ኣብ ቀይዲ ዝኣተዉ ሓያሎ ሚኒስትራት፣ ላዕለዎት ኣዘዝቲ ሰራዊት፣ ኣባላት ሃገራዊ ባይቶ፣ ከምኡ እውን ሓያሎ ጋዜጠኛታት ንልዕሊ 20 ዓመታት ተሰዊሮም ይርከቡ። እዞም ኣብ ዓለም ንዝነውሐ ግዜ ዝተኣሰሩ ኣብ ኣብያተ ማእሰርትን መዳጎንታትን ብስውር ይሳቐዩ ኣለዉ ክብል እውን ባቢከር ንሓፈሻዊ ባይቶ ኣረዲኡ። ኣቡነ ፍቕረ ማርያም ሓጎስ ጳጳስ ዘመንበረ ሰገነይቲ ኣብ ዝሓለፈ 15 ጥቅምቲ ካብ መገሽኦም ናብ መዕርፎ ነፈርቲ ኣስመራ ምስ ኣተዉ ብኡ ንብኡ ብኣባላት ጸጥታ ኤርትራ ከም ዝተሰወሩ ዝዝከር እዩ። በዚ እውን ውድብ ሕቡራት መንግስታት መንግስቲ ኤርትራ ንቆልዑ እሱራት ፖለቲካ፣ ብኣማኢት ዝቑጸሩ ብስውር ዝተኣስሩ ሰባትን ብምኽንያት ሃይማኖታዊ እምነቶም ዝተኣስሩን ክፈትሕ ኣለዎ ኢሎም ኤርትራውያን ሃይማኖታዊ እምነቶም ብናጽነት እውን ክስዕቡ ክፍቀደሎም ይግባእ ክብል ጸዊዑ ኣሎ። ኤርትራ ኣብ ቤት ምኽሪ ሰብኣዊ መሰላት ሕቡራት ሃገራት ዘለዋ ኣባልነት ብምጥቃም ነቲ ኣብ ትግራይ ዝተፈጸመ ምግሃስ መሰላት ከይጻረ ተጻሪራ ዝበለ እቲ ፍሉይ ተኸታታሊ ዓለም ለኻዊ ኣጻራይ ኮሚሽን ከይቀውም እውን ተቃዊማ ክብል እዩ ነቒፉ። እታ ኣብ ኲናት ትግራይ ንመንግስቲ ኢትዮጵያ ብምድጋፍ ሰራዊታ ተሳትፍ ዘላ ኤርትራ፣ ሓይልታታ ኣብ ትግራይ ከበድቲ ምግሃስ መሰላት ፈጺሞም ንዝብሉ ክስታት ድማ ክትነጽጎም ጸኒሓ እያ። ኣብ ትግራይ ውግእ ዳግማይ ድሕሪ ምውልዑ መንግስቲ ኤርትራ ኣብታ ሃገር ሰፊሕ ግፋን ማእሰርትን ከካይድ ምጽንሑ እውን ዝፍለጥ እዩ። ኣባላት ዕቑር ሰራዊት ዝርከብዎም ብዙሓት ደቂ ተባዕትዮ ድማ ናብ ግንባራትን ኲናትን መደበራት ተዓሊምን ከም ዝተወስዱ ጸብጻባት ይሕብሩ። ድሕንነት ናይቶም በቲ ኲናት ዝተጸልዉ ኤርትራውያን ስደተኛታት ተነቀፍቲ ክፋላት ናይቲ ሕብረተሰብን ክሕሎን ዶክተር መሓመድ ተሓሳሲቡ። ኣተሓሳሲቡ ኣሎ። ብሰንኪ ኣብ ትግራይ ዝቕጽል ዘሎ ኲናት ሰብኣዊ ሓገዝ ናብቶም ስደተኛታት ክበጽሕ ከም ዘይከኣለ ኣብ ዘቕረቦ ጸብጻብ እውን ጠቒሱ። ተወለድቲ ብሄር ዓፋር ዝኾኑ ኤርትራውያን ስደተኛታት ኣብቲ ኣብ ዓፋር ኢትዮጵያ ዘሎ መዓስከር ኣስሓይታ ምስ ኣተዉ ዕቑባ ይንፈጎም ኣሎ ዝብል ዘሻቕል ሓበሬታ ከም ዝበጽሖ እውን ዶክተር መሓመድ ዓብዱል ሰላም ባቢከር ኣነጺሩ ኣሎ። ብኻሊእ ዜና፣ በዝሒ ኤርትራውያን ስደተኛታት ምስ ቀዳሞት ሸሞንተ ሃገራት ዓለም ተሰሪዑ ኣሎ። ካብ 2016 ክሳብ 2021 ኣቋጽራ ፈረንጂ ኣብ ዝነበሩ 5 ዓመታት 218,430 ስደተኛታት ናብ ካናዳ ከም ዝኣተዉ ንጸብጻብ ክፍሊ ኢሚግሬሽን እታ ሃገር ብምጥቃስ መርበብ ዜና CBS ሓቢሩ። ኣብዘን ዝተጠቕሳ ዓመታት ኣብ ካናዳ ቋሚ መንበሪ ፍቓድ ካብ ዝረኸቡ ወጻእተኛታት ብ18.6 ሚእታዊት ህንዳውያን ቀዳሞት ክኾኑ እንከለዉ፣ ዜጋታት ፊሊፒንስ 11.4 ሚእታዊ፣ ዜጋታት ቻይና ድማ 8.9 ሸፊኖም። እታ ሃገር ብመልክዕ ዕቑባ ካብ ዝተቐበለቶም በዝሒ ስደተኛታት ሶርያውያን ብ61,000 ቀዳማይ ደረጃ ይሕዙ። ንዜጋታት ሶርያ ስዒቦም ዒራቕ ብ15,505፣ ኤርትራ 13,965፣ ኣፍጋኒስታን 9,490፣ ፓኪስታን ድማ 7,810 ካብ ዜጋታተን ኣብዚ ዝሓለፈ 5 ዓመታት ኣብ ካናዳ ዕቑባ ሓቲቶም ይነብሩ ከም ዘለዉ ተፈሊጡ ኣሎ። ኤርትራ ናብ ካናዳ ብዝፈለሱ በዝሒ ዜጋታታ ምስ ቀዳሞት ሸሞንተ እውን ተሰሪዓ ኣላ። እንተኾነ ምስ በዝሒ ህዝባ ብምንጽጻር ካብ ዓለም ቀዳማይ ደረጃ ሒዛ ኣላ። ኣብ ርእሲ እዚ ክንድቲ ናይ ኤርትራ ናብ ካናዳ ዝፈለሱ በዝሒ ዜጋታት ዘለዋ ኣፍሪቃዊት ሃገር የላን። እምበኣርከስ ተኸታተልቲ ቀዳሞት ሚድያ ንሰዓት ዘዳለናልኩም ዜናታት ነዚኦም ይመስሉ ነይሮም። ብኻልኦት መሊስና ክሳብ ንራኸብ ሰላም እንዳበልና ንቻነልና ድማ ላይክ፣ ሰብስክራይብን ሼር እንዳገበርኩም ክተበረታትዑና ንላቦ። ሰላም ንዓኹም።